ሰላማት ሰላማት ዝኸበርኩም ተኸታተልቲ ናይ ቻነል፣ ሎማዓንቲ ከዓ ሒዝናልኩም መፂና ዘለና ከመይ ጌርና ፐርሰንቴጅ ንሰርሕ፣ ከመይ ጌርና መሰረታዊ ዝኾነ ብዛዕባ ፐርሰንቴጅ ክንርኢ ኢና። መሰረታዊ ዝኾነ ትምህርቲ ንኸይድ ናብኡ። ፐርሰንቴጅ ኩሉ ግዜ ከምዚ ኢሎም ተፃሒፎም ኢና ንርኢ። ከምዚ ኢሎም ፅንሑ ዝነብሎ ሓንሳብ። ኦኬ፣ ፐርሰንቴጅ ከምዚ ኢሎም ብብዝሒ ግዜ ከምዚ ኢሎም ተፃሒፎም ንርኢ። 22% እዚ እዛ ምልክት ናይ ፐርሰንቴጅ እያ እዚኣ። እዚኣ ማለት ዝኾነ ቁፅሪ እንድሕር እዛ ፐርሰንቴጅ ኣለዎ፣ እቲ ቁፅሪ፣ እዚ ቁፅሪ እዚ ብ100 ተመቒሉ ኣሎ ማለት እዩ። ከምዚኣ ማለት እዩ። 22 ኣብ ርእሲ 100 እዩ ማለት እዩ። እዚ ቁፅሪ እዚ ከምኡ እዩ ዝብለና ዘሎ ማለት እዩ። እንድሕር 22% ኮይኑ፣ እዚ ማለት ከዓ ኣብቲ ዝሓለፈ ቪድዮታተይ ገሊፀዮ ኣለኹ ኣብ ፍራክሽን ከምዚ ኢሉ 22 ዝተመቐሎ ን100 ማለት እዩ። እዚ ማለት ከዓ ከምኡ እዩ። ተደሊኻ ብከምዚ ከተቐምጦ ትኽእል፣ ተደሊኻ ከዓ ክትመቕሎ ትኽእል ኢኻ ማለት እዩ። ፐርሰንቴጅ ሽዑ 22 እንድሕር ን100 መቒልካዮ፣ ከመይ ጌርካ ኢኻ ትመቕሎ? 22 ከምዚ ትገብር፣ ብድሕሩ እዚኦም ክልተ ዜሮ ስለ ዘለዋ ን100 ሓደ ትብል፣ ክልተ ትብል፣ ሽዑ እዚኣ ነጥቢ ትገብር፣ ሽዑ ዜሮ እዚኣ ትገብር ማለት እዩ። 0.22 ይመፅእ ማለት እዩ። እዚ ሕጂ ኣብ ከለኹ ብዛዕባ እቲ ሎንግ ዲቪዥን ገለ ኣመቓቕላ ገይረዮ ኣለኹ። ንእሽተይ ቁፅሪ ንዓቢ ቁፅሪ ከመይ ገይሩ፣ ንዓቢ ቁፅሪ ከመይ ኢሉ፣ ንእሽተይ ቁፅሪ ከመይ ኢሉ ናብ ዓበይቲ ቁፅሪ ይምቀል ገለ ከምዚ ዓይነት ቪድዮታት ሰሪሐ ኣለኹ። እንድሕር ደሊኹሞ ኣብቲ ሓደ ቪድዮታት ከይድኩም ቸክ ክትገብርዎ ትኽእሉ ኢኹም። እዚ ግን ብዛዕባ ፐርሰንቴጅ፣ ደሓን ንኸይድ ናብቲ ፐርሰንቴጅ። ኦኬ፣ ዝኾነ ሕጂ ንኣብነት ዋላ 35 እንድሕር ኣሊና፣ 35% እስከ ንግበሮ እንድሕር ኣሊና፣ 35 ኣብ ርእሲ 100 ማለት እዩ። ዋላ 99 እንድሕር ኣሎ፣ 99% እንድሕር ኣለና፣ 99 ዝተመቐሎ ን100 ማለት እዩ። ዝኾነ ይኹን ዋላ 3% እንድሕር ኮይኑ፣ 3% ማለት 3 ኣብ ርእሲ 100 ማለት እዩ። እዚ ሕጂ ኖርማል ሕርፍ ዝበለ እንታይ ማለት እዮም? ኣብ ከለና ሕጂ ርኢና ኣለና ማለት እዩ። ንኸይድ ደሓን ኤግዛምፕል፣ ንኣብነት ሓደ ሰብ 40 ቅርሺ ይኽፈል ንበሎ። 40 ቅርሺ፣ ካብተን 40 ቅርሺ ዝኽፈል ከዓ እቲ መንግስቲ 5% ይወስድ። ናይ ቀረፅ ድዩ ዋላ ዝኾነ ነገራት ይቆርፀልካ እቲ መንግስቲ። ኣብቲ ትነብሮ ሃገር 5% ትወስዱልካ እንድሕር ኮይኖም፣ ከመይ ጌርና ክንደይ እያ እቲ 5% ክንረኽባ ንኽእል? እስከ ንኣብነት 5% ኦፍ 40 ክንደይ እዩ? ናይ 40 5% ንብል ኣለና ማለት እዩ። ሕጂ ኣብ ማትስ እዚኣ ማለት፣ እዚኣ ኦፍ ማለት ዝረብሖ ማለት እዩ። እዚኣ ኦፍ እንድሕር ኢልና ዝረብሖ ማለት እዩ። 5% ኣብ ርእሲ ኣብ ኖ ዝረብሖ 40 እንድሕር ኢልና፣ ሕጂ ከምዚኣ ኢላ ከላ ኣብ ኮላ ከነርብሓ ኣይንኽእልን ኢና። ዋላ እንተርቢሕናያ ሓሙሽተ ዝረብሖ 40 እንድሕር ጌርና፣ ኣብ ኮሎ እንድሕር ኣብ ካልኩሌተር ከም ዘለዎ የእቲናዮ፣ እታ ካልኩሌተር ፕሮግራም ስለ ዝኾነት ኖርማል እቲ መልሲ ክትበና እያ ማለት እዩ። ብርእስና ክንሰርሖ እንድሕር ደሊና ግን ሓሙሽተ ዝረብሖ 40 እንድሕር ጌርና ንኣብነት 200 ክትበና እያ። 200 ከዓ ብፍፁም ክኸውን ዘይክእል፣ 5% ናይ 40 ክኸውን ኣይክእልን እዩ። ሕጂ እንታይ ኢና ንገብር? ኣብዛ ሕጂ ኣቐድም ኣቢለ ከርእየኩም ፀናሕኩ ዝኾነ ቁፅሪ ሲ እንድሕር 38% ኮይኑ ሲ እዚ ማለት ሲ 38 ኣብ ርእሲ 100 እዩ ክንብል ፀኒሕና። ከምኡ እንድሕር ኮይኑ ነዛ ሓሙሽተ ንቕይራ፣ ናብ ከምኡ ንቕይራ፣ እዚኦም ወልዶምሶም። ካብኡ ልክዕ ከምዛ ዝገበርናያ ነዛ ሓንቲ፣ ነዛ 5% ዘላ እንታይ ንገብራ? ሓሙሽተ ኣብ ርእሲ 100 ንገብራ። ብድሕሩ እዚኣ ከምኡ ንቕይራ ማለት እዩ። ሓሙሽተ ኣብ ርእሲ 100 ንገብራ። ዝረብሖ 40 እንድሕር ጌርና፣ እዚ ከዓ ፍራክሽን እዩ፣ ዋላ ሓንቲ እዚ ምርባሕ እዩ፣ ዋላ ሓንቲ እዚ ከዓ ፍራክሽን ጉዚ ምርባሕ እዩ። እንድሕር ጉዚ ዘይርዳእኩም ኮይኑ ምርባሕ ኣሎ ቪድዮታት ዝሰራሕክዎ ብዛዕባ ምርባሕ፣ ኣብኡ ከይድኩም ቸክ ክትገብሩ ትኽእሉ ኢኹም። እዚ ኣሎ። ብድሕሪኡ እንታይ ኢና ንገብር? እዚ 40 ኣብዚ ሓደ ክንገብረሉ ንኽእል፣ ዋላ ሓደ ፍልልይ የብሉን። ሓደ ጌርካሉ ይገብርካሉ። ምኽንያቱ 40 ዝተመቐሎ ንሓደ ተኾንካ ተይልካ 40 እዩ ትመልስ፣ ዋላ ሓደ ዝቕየር ነገር ስለ ዘየለ። ሽዑ እንታይ ኢኻ ትገብር? ኣብ ፍራክሽን እቶም ላዕሊ ዘለዉ ተርብሖም ሓሙሽተ ዝረብሖ 40 ትገብር፣ እቶም ታሕቲ ዘለዉ ከዓ 100 ዝረብሖ ሓደ ትገብር። ከምኡ እንድሕር ጌርካ ሓሙሽተ ዝረብሖ 40፣ ሓሙሽተን ኣርባዕተን ተርቢሕናዮም 20 እዩ። 20 ሓንቲ ዜሮ ተወሲኽና ኣላ ከዓ 200 ትኸውን ማለት እዩ። 200 ሽዑ እታ ሓንቲ ከዓ 100 ዝረብሖ ሓደ ተጌርና 100 እዩ። ዝኾነ ቁፅሪ ምስ ሓደ ተርቢሕካ እቲ ቁፅሪ እዩ ዝመፅእ። ካብኡ ኣብ ከለና እንድሕር 200 ን100 ሰባት መቒልናዮም ኣብ ከሎ እቲ መልሲ ክነምፅኦ ንኽእል። እንተዘይኮይኑ ከዓ ከምዚ ጌርካ ተጣፍኦ፣ 0 ምስ 0፣ 0 ምስ 0፣ ካብኡ ክልተ ኣብ ርእሲ ሓደ ትመፅእ። ክልተ ኣብ ርእሲ ሓደ ከዓ ዋላ ሓንቲ ክልተ እዩ። ክልተ ዝተመቐሎ ንሓደ ተኢልና ክልተ እዩ። ካብኡ እታ መልሲ 2 ቅርሺ ይኸውን ኣሎ ማለት እዩ። 5% እንድሕር 5% ሲ 2 ቅርሺ፣ 2 ቅርሺ ይቆርፀልካ እቲ መንግስቲ ማለት እዩ። 2 ቅርሺ ይኸውን ኣሎ። ኣብ ኮልና ግን እዚ ሕጂ ብካልኩሌሽን እንድሕር ትሰርሖ ኮንካ እምበር ባዕልኻ ብርእስኻ እንድሕር ትሰርሖ ኣለካ። ብክሳይ ተኮይኑ ግን ብካልኩሌተር ጌርና እዚኣ ጥራይ ኣብ ኮለና ይእቲና እታ መልሲ ክንረኽባ ንኽእል ኢና። ባኸልና 2 ቅርሺ ኣብ ኮሎ ከርእየኩም። ንኺድ ናብታ ካልኩሌተር። ኦኬ፣ ኣብ ኮለና ንኺድ። ንኣብነት ሕጂ ከምዚ ክንብል ፀኒሕና 5%፣ 5% ዝረብሖ ን40 እንድሕር ኢልና ከምዚኣ እንተኢልና እታ መልሲ ልክዕ ክልተ ሂባትና ማለት እዩ። ዝኾነ ዋላ ዝኾነ ቁፅሪ ይኹን ከምዚ ጌርና ከዓ እቲ መልሲ ክንረኽቦ ንኽእል ማለት እዩ ብካልኩሌተር። እዚ ከዓ እንድሕር ኣብ ትምህርቲ ዘይኮይኑ ወይ ከዓ ዝኾነ ኣብ ሓደ ትካል ድዩ ገለ ናይ ክዳን ዲስካውንት እንተልዩ ገለ ካልኩሌተርና ካብ ሞባይልና ኣውፅእ ኣቢልና ከምዚ ጌርና ክንሰርሖ ንኽእል። ክንደይ ዋግኡ ነይሩ እቲ ፐርሰንት ግብር ኣቢልና ኣርባሕ ኣቢልና ክንደይ ከም ዝጎደለ ክንረኽቦ ንኽእል ማለት እዩ። ኦኬ፣ ንኺድ። እዚ ከዓ ከምዛ ካልእ ዓይነት ሕቶ ሕጂ ከዓ ንኣብነት ብፅሕፈት ማለት እዩ። እዚ መብዛሕትኡ ቤት ትምህርትታት ከምዚ ገይሮም እዮም ዝሓቱኻ። ሕጂ እዚኣ ሕቶ እዚኣ እንታይ እያ ትብለና ዘላ? ኣብ ሓደ ኤግዛም 93% of student passed and 259 failed ይብላሉ። ሕጂ እንታይ ይብላ ኣሎ? 93% ተምሃሮ ሓሊፎም፣ እቶም 259 failed። ሽዑ እንታይ ይብላ? The total number of students appearing at the examination was፣ ክንደይ ተምሃሮ ተፈቲኖም ሕጂ ዘሎ። ንዓና ሕጂ እንታይ ሂብና ኣሎ? ሓንቲ እዚኣ ኢንፎርሜሽን ኣላትና። 93% እዮም ዝሓለፉ ይብል ኣሎ። እዚኦም እቶም ዝሓለፉ እዮም ይብል ኣሎ ማለት እዩ። እዚኦም እቶም ዝሓለፉ እዮም ይብለና ኣሎ። እቲኦም ከዓ ብፐርሰንቴጅ ዘይኮነ ኣኾሎ ብቁፅሪ ይብልና ኣሎ። 259 ፌልድ ይብል ኣሎ ማለት እዩ። እዚኦም ከዓ እቶም ዝተረፉ ይብለና ኣሎ። ሕጂ እዚኦም ከምኡ ህበና ኣሎ። እንታይ ድዩ ብዛዕባ እዚ ወላ ሓንቲ ትሸገሩ፣ ኣብ ዝመፅእ ቪድዮታተይ ጥዑይ ገይረ ነዚ ኣሰራርሓ ክገልፀልኩም እየ። እዚ ሕጂ እቲ ሕቶ ቅድም ክትርድኦ ኣለካ፣ ምክንያቱ እቲ ሕቶ ተረዲእካ ክትሰርሖ ኣይትኽእልን። እቲ ሕቶ ትርድኦ ብድሕሪኡ እቲ መልሲ ቀሊል እዩ። ምክንያቱ እንግሊሽ እንድሕር ዘይትርዳእ ኮንካ በቲ ትፈልጦ ቋንቋ ወይ ከዓ ነቲ መምህር ሓቲትካ እንታይ እዩ ዝብል ዘሎ ገለ ኢልካ፣ ብፍላይ ድሓን ኣብ ዘዘለኻዮ ሃገር ነናትካ በብዝኾነ በቲ ትፈልጦ ቋንቋ ኢኻ ትፍተን ማለት እዩ። ካብኡ እዚ ሕጂ ከም ፌልድ ኢሎና ኣሎ። ሕጂ ኣብዚኣ ሕጂ ሓንቲ እንታይ ኢንፎርሜሽን ኣላና? 93% ድሕር ፓስድ ኮይኖም ፍሉጥ እዩ። ሕጂ ክንደይ ፐርሰንት ከም ዝተረፉ ከዓ ንፈልጦም። ሕጂ ንኣብነት ድሕር 50% እንድሕር ገንዘብ ኣለካ እንድሕር ኮይኑ እሱ ከዓ 50% እዩ ክወስድ ማለት እዩ። ፍሉጥ እዩ። እቲ ዝተረፈ ከዓ 50% ይኸውን ኣሎ ማለት እዩ። ሕጂ እዚ ከዓ እንታይ ይብለና? 93% እንድሕር ኣቢሎም እቶም 93 እንድሕር ሓሊፎም እቶም ዝተረፉ ኖርማል ክንፈልጦም ኢና። እቶም ዝተረፉ ከዓ 7% እዮም። ምክንያቱ 7 ምስ 93 ተደሚርና 100% እዩ ክበና ማለት እዩ። ናይ ሓደ ሆል ነገር ክበና እዩ። ካብኡ እንታይ ኢና ንገብር? 7% ፈሊጥና ኣለና። 259 ምዃኖም ኣብ ከለዉ ፈሊጥናዮም ኣለና። ካብኡ 7% 259 93% ኮሽን ማርክ ወይ ከዓ ዝኾነ ዘይተፈልጠ እንተኮይኑ ወይ ኤክስ ዝኾነ ክትገብሮ ትኽእል ኢኻ፣ ዘይተፈልጠ ማለት እዩ። ሕጂ ኣብ ማትስ እንታይ ኢኻ ትገብር? እዚኦም ክሪስ ክሮስ ዝበሃል ኣሎ። ብክሪስ ክሮስ ዋላ ክንሰርሖም ኢና። ሸውዓተ፣ እዚ ሸውዓተ ዝደሓን፣ እዚ ቅድም ነብሎ እሞ ነምፅኦ ኮልና ንስርሓዮም ከም ዘለዎ። እንታይ ዝገብር? እዚ ፐርሰንተጅ ክነዓልዮ ንኽእል ኢና፣ ዋላ ሓንቲ ፀገም የብሉን። ሕጂ ኣብ ከምዚ ተኮይኑ፣ እዚ 93 ናብዚ ይራባሕ፣ እዚ ከዓ ናብዚ ይጎድል፣ እዚ ይምቀል ማለት እዩ። ሶሪ፣ እዚ ሸውዓተ ይምቀል፣ ንታሕቲ ይወርድ ማለት እዩ። ከመይ ትኸውን ሽዑ? እቲ 93 ንላዕሊ እንድሕር ከይዱ ከምዚ ኢሉ 93 ዝረብሖ 250 9 ማለት እዩ። ከምዚ ይኸውን። ብድሕሩ እቲ ኣብ ዝተመቐሎ ከምዚኣ ኢኻ ትገብሮ። ሽዑ ዝተመቐሎ 7 ንገብሮ ማለት እዩ። እቲ ፐርሰንቴጅ ተዚኣ ተኣሊናዮ ፀገም የብሉን። ኦኬ፣ ከምዚኣ ንገብሮ። ብድሕሩ መብዛሕትኡ ከምዚታት እንድሕር ኮይኑ የፍቅዱ እዮም ካልኩሌተር፣ ከተርብሖም ትኽእል ኢኻ። ሕጂ እንድሕር ካልኩሌተር ተጠቂምና እንታይ ንገብር? 93 እንድሕር 93 ዝረብሖ 259 ኣለና። ዝተመቐሎ ን7 እንድሕር ኮይኑ ክንደይ? 3000ን፣ ኦኬ፣ ክንደይ? 3400 ገለ ክመፅእ። ኦኬ፣ 3441 ማለት እዩ። 3441 መፅዩ። እዚ እንድሕር ሕጂ መፅዩ፣ እዚ ማለት እቶም 93 ፐርሰንት ኢና ረኺብናዮም ዘለና። ምክንያቱ ኣብቲ እንታይ ናብዚ ኢኳል ጌርና ዘለና ስለ ዘይተፈልጠ 93 ማለት እዩ። ሕጂ እሱ ኩሎም ክንደይ ተምሃሮ መፂኦም እንድዩ፣ ቶታል ናምበር ኦፍ ስቱደንትስ እንድዩ ዘሎ። ካብኡ እዚኣ ቀላል እያ። እቶም ዝተረፉ እቶም ዝሓለፉ እንትድምሮም ማለት እዩ። ሽዑ ዝተደመሮ ምስቶም 259 እንተጌርካ ኣኾለኻ ሜንታሊ ከተርብሖ ትኽእል፣ ክትድምሮ ትኽእል። ተዘይኮይኑ መብዛሕትኡ ግዜ ኣብ ከምዚ ቤት ትምህርትታት የፍቅዱ እዮም እቲ ካልኩሌተር። ኣኾለኻ ብሜንታሊ ከባቢ ክንደይ ይኸውን ዘሎ፣ እተን ድሕሪ 41 እታ 51 በይነን ተደሚርካየን 100 ክኾና እየን። ምክንያቱ 59 ምስ 41 ድሕር ደሚርካያ 100 ክኾናልካ እየን። ሽዑ 200 ኣላትካ ኣብቲኣ 600፣ 3700 ትመፀልካ ማለት እዩ። ብሜንታሊ ክትሰርሖ ትኽእል፣ ብካልኩሌተር ከዓ ክትሰርሖ ትኽእል ማለት እዩ። 3700 ተምሃሮ ተፈቲኖም ማለት እዩ። እታ መልሲ እዚኣ እዚ ነይሩ። ከምዚ ዓይነት ሕቶታት ገለ መልታት ብስፍሕ ዝበለ ኣብ ዝመፅእ ቪድዮታተይ ክገልፆ እየ። እዚ ፐርሰንቴጅ እዚ ኣኾሎ መሰረታዊ ዝኾነ ኢልና እቲ ንዕኡ ኢና። እዚ ከዓ ኣኾሎ እቲ ሕቶ ምፂእናዮ ዘለና። ደሓን ዝኾነ ሕቶታት ወይ ከዓ ርእይቶታት ምስ ዝህልወኩም ኣብ ኮመንት ፀሓፉልና። ናይ ሎማዓንቲ ሒዝናዮ መፂና ዝነበርና መደብና እዚ እዩ ነይሩ። ክሳብ ብካልእ መደብ ንራኸብ፣ ሰሰናዩ።